ካብ ፈረንሳ ናብ ብሪጣንያ ንምስጋር ኣብ ዓባይ ናይ ጽዕነት መኪና ክሕባእ ዝፈተነ ኤርትራዊ ስደተኛ ተረጊጹ ህይወቱ ከም ዝሰኣነ ፖሊስ ሓቢሩ። እቲ ኤርትራዊ ዓበይቲ መካይን ኣብ ዝዕሸጋሉ ሰሜናዊ ክፋል ፈረንሳ ማርክ ኣብ ዝተባህለ ከባቢ ናብ ወደብ ካሌ ንምብጻሕ ተሓቢኡ ናብ ሓንቲ ካብተን መካይን ክስቀል ከም ዝፈተነ እዩ ተገሊጹ ዘሎ። እንተኾነ ብመኪና ተገጭዩ ህይወቱ ሓሊፉ ብ14 ግንቦት ከባቢ ፍርቂ ለይቲ ሞይቱ ከም ዝተረኽበ ፖሊስ ፈረንሳ ኣረጋጊጹ። ነቲ ኤርትራዊ መንእሰይ ገጫቶ ክትከውን ከም እትኽእል ዝተጠርጠረት መኪና ብዝተኻየደ ምክትታል ካብቲ መዐሸጊ ኣብ ዝወጸትሉ ድሕሪ ሒደት ሰዓታት ከም ዝተረኽበት ተሓቢሩ ኣሎ። ናይ ቡልጋርያ ዜግነት ዘለዎ መራሒኣ ድማ ንተወሳኺ መርመራ ኣብ ትሕቲ ቀይዲ ኣትዩ ይርከብ። ካብ ፈረንሳ ናብ ብሪጣንያ ብናይ ጎማ ጀላቡ ይኹን ኣብ ዓበይቲ ናይ ጽዕነት መካይን ተሓቢኦም ብዘይሕጋዊ መንገዲ ንምስጋር ዝፍትኑ ኤርትራውያን ዝርከብዎም ኣሽሓት ስደተኛታትን ሓተቲ ዕቑባን ኣብ ሰሜናዊ ክፋል ፈረንሳ ዞባ ካሌ ተኣኻኺቦም ከም ዘለዉ ፖሊስ ፈረንሳ ይሕብር። ኣብዚ ዝሓለፈ ሽዱሽተ ኣዋርሕ ናብ ብሪጣንያ ብጀልባ ክሰግሩ ዝፈተኑ ኣስታት 20 ኤርትራውያን ጥሒሎም ህይወቶም ስኢኖም እዮም። ሓደ ካብ ኣባላት ህወሓት ዝኾነን በዓል ቤታ ሓንቲ ካብ ላዕለዎት ሰበ ስልጣን ህወሓት ንዝኾነት ፈትለወርቅ ገብረእግዚኣብሄር ዝኾነ ሃይለ ሊባኖስ ብ21 ሚያዝያ 2025 ትካል ሃገራዊ ድሕነት ኢትዮጵያ ኣብ ኣህጉራዊ መዕርፎ ነፈርቲ ቦሌ ኣብ ትሕቲ ቀይዲ ከም ዘእተዎ ኣፍሪካን ኢንተሊጀንስ እትበሃል ማዕከን ገሊጻ። እታ ማዕከን ዘርጊሓቶ ኣብ ዘላ ዜና፣ እቲ ኣባል ህወሓትን በዓል ቤታ ንፈትለወርቅ ገብረእግዚኣብሄርን ዝኾነ ሃይለ ሊባኖስ ናብ ኢትዮጵያ ብነፋሪት ድሕሪ ምእታዉ ኣብ መዕርፎ ነፈርቲ ቦሌ ኣብ ዝተገብረ ተፍትሽ ኣብ ቦርሳታቱ ናይ ሳተላይት ቴሌፎናት ተረኺበናኻ ተባሂሉ ኣብ ትሕቲ ቀይዲ ከም ዝኣተወ እዩ ተገሊጹ ዘሎ። ብምኽንያት መበል 34 ጽምብል ናጽነት ኤርትራ፣ መራሕቲ ሃገራት ስዑድ ዓረብ፣ ሪፓብሊክ ግብጽን ህንድን ናይ ዮሃና መልእኽታት ከም ዝሰደዱ ተገሊጹ። ንጉስ ስዑድ ዓረብ ሰልማን ቢን ዓብደልዓዚዝ፣ ወራሲ ዓራቱ መሓመድ ቢን ሰልማን፣ ፕሬዚደንት ሪፓብሊክ ግብጺ ዓብዱልፈታሕ ኣልሲሲ፣ ከምኡ ድማ ፕሬዚደንት ሪፓብሊክ ህንዲ ድሩፓዲ ሙርሙ ብስሞምን ከምኡውን ብስም ሃገራቶምን መንግስቶምን ናብ ኤርትራ ናይ ዮሃና መልእኽታት ሰዲዶም ኣለዉ። እቶም መራሕቲ ኣብ መልእኽታቶም ብዝምድናታት ሃገራቶም ምስ ኤርትራ ንምድልዳልን ንምዕባልን ክሰርሑ ድማ ድልውነቶም ኣረጋጊጾም። ሃገራዊ ባንኪ ኢትዮጵያ ንወጻኢ ሃገር ዝኸዱ ገያሾ ዝፍቀደሎም ናይ ወጻኢ ባጤራ ካብ 5,000 ዶላር ናብ 10,000 ዶላር ከም ዘዕበዮ ተገሊጹ። ብተወሳኺ ባንክታት ንኣገልግሎት ሸርፊ ወጻኢ ካብ 4 ሚእታዊት ዘይበዝሕ ክፍሊት ክኸፍላን ንኣሽቱ ወጻኢታት ኣገልግሎት ከወግዳን ከም ዘለወን ኣፍሊጡ። ሃገራዊ ባንኪ ኢትዮጵያ ነዚ ሕጂ ኣብ ስርዓተ ዕዳጋ ሸርፊ ወጻኢ ገይርዎ ዘሎ ምምሕያሻት ካብ ሰሉስ ጀሚሩ ኣብ ስራሕ ክውዕል ኮይኑ፣ ብተወሳኺ ሰለስተ ናይ ስርዓተ ምሕደራ ሸርፊ ወጻኢ ጽገናታት ኣካይዱ ከም ዘሎ እውን ኣፍሊጡ። በዚ ሕጂ ተገይሩ ዘሎ ጽገናታት ድማ ቅድሚ ሕጂ ንወጻኢ ሃገር ክገሹ እንከለዉ 5,000 ዶላር ጥራይ ሒዞም ክወጹ ዝፍቀዶም ዝነበረ ዜጋታት 10,000 ዶላር ሒዞም ክወጹ ክፍቀዶም እዩ። ሃገራዊ ባንኪ ኢትዮጵያ ነዚ ሕጂ ገይርዎ ዘሎ ለውጥታት ካብ ካልኦት ሃገራት ዝተረኽበ ተመክሮ መሰረት ዝገበረ እዩ ኢሉ። ብተወሳኺ ቅድሚ ሕጂ ኣብ ዝነበረ ስርዓት ንበዓላት፣ ትምህርቲ፣ ሕክምናን ካልእ ውልቃዊ ዕላማታትን ዝገሹ ውልቀ ሰባት ካብ ባንኪ ክረኽብዎ ዝኽእሉ ዝነበሩ 5,000 ዶላር ዝበጽሕ ናይ ወጻኢ ባጤራ ነቲ ገንዘብ ብጥረ ገንዘብ ወይ ብደቢት ካርድ ክረኽብዎ ክኽእሉ እዮም። ኣምባሳደር ሕቡራት መንግስታት ኣሜሪካ ኣብ ኢትዮጵያ ኤርቪን ማሲንጋ ናብ ትግራይ ምብጻሕ ገይሩ። ኣምባሳደር ኣሜሪካ ኣብ ኢትዮጵያ ኤርቪን ማሲንጋ ኣብ ትግራይ ምብጻሕ ኣብ ዝገበረሉ እዋን ናብታ ተመዛበልቲ ምዕራብ ትግራይ ዝርከቡላ ሽረ ክበጽሕ እንከሎ፣ ዘላቒ መፍትሒ ኣብ ውሽጢ ሃገር ዝተመዛበሉ ብቕልጡፍ ናብ ገዝኦም ምምላስ እዩ ክብል ተዛሪቡ። ኣምባሳደር ማዚንጋ ኣብ መዕቆቢ ተመዛበልቲ ሽረ ኣብ ዝገበሮ ዑደት፣ ነቲ ዘሎ ኩነታት ብኣካል ክዕዘብ እንከሎ፣ ቀጻሊ ሰብኣዊ ደገፍ ኣሜሪካ ደጊሙ ድሕሪ ምርግጋጽ፣ ሓገዝ ጥራይ ግን ንነዊሕ እዋን ዝጸንሕ ፍታሕ ኣይኮነን ክብል ተዛሪቡ። ንሱ ኣብ መግለጺኡ ቀጺሉ፣ እቶም ተመዛበልቲ ናብ መረበቶም ተመሊሶም ህይወቶም ምስ ዝጅምሩ እዩ እቲ ቀንዲ ዘላቒ ፍታሕ ዝኸውን ብምባል፣ ተመዛበልቲ ናብ መረበቶም ክምለሱ ኣለዎም ኢሉ። ኣምባሳደር ማሲንጋ ብተወሳኺ፣ ምስ ሰበ ስልጣን ግዝያዊ ምምሕዳር ክልል ትግራይን ህወሓትን ዘተ ከካይድ እንከሎ፣ ንተመዛበልቲ ኣብ ዝምልከትን ከምኡ ድማ ምምላሶም ኣብ ምቅልጣፍ ትግባረ ስምምዕ ሰላም ፕሪቶርያ ኣገዳስነቱ ብዝምልከት ከም ዘተዩ ተገሊጹ። ምክትል ፕሬዚደንት ግዝያዊ ምምሕዳር ክልል ትግራይ ኣማኑኤል ኣሰፋ ምስቲ ናይ ኣሜሪካ ኣምባሳደር ኣብቲ ዝተገብረ ዑደት ምብጻሕ ዘካየደ ኮይኑ፣ ብዛዕባ እቲ ዝተገብረ ዘተ ኣመልኪቱ ኣብ ዝሃቦ መግለጺ ድማ፣ ምምላስ ተመዛበልቲ ቀንዲ ማእከል ዘተኦም ከም ዝነበረ ክሕብር እንከሎ፣ ምምላስ ተመዛበልቲ ከኣ ዘላቒ መፍትሒ ክብል ተዛሪቡ። ብዙሓት ተመዛበልቲ ድማ ኣብዚ እዋን ጽዑቕ ሕጽረት መግብን ኣገዳሲ ሓገዛትን የጋጥሞም ምህላውን፣ እዚ ከኣ ክኽልከል ናብ ዝኽእል ዝነበረ ብጥሜት ዘጋጥም ሞት የብጽሕ ምህላው እውን ተዛሪቡ። ግዝያዊ ምምሕዳር ክልል ትግራይ ብጀነራል ታደሰ ወረደ ክምራሕ ድሕሪ ምጅማሩ፣ ኣምባሳደር ኣሜሪካ ናብ ትግራይ ዝገብሮ ዘሎ ምብጻሕ ናይ መጀመርታ ምዃኑ ይፍለጥ። ኤርትራውያን ዝርከብዎም ኣስታት 4,000 ስደተኛታት ናብ ኤውሮጳ ኣብ ምስግጋር ዝተሳተፈ ዘይሕጋዊ ኣሰጋጋሪ ኣብ ዓባይ ብሪጣንያ ኣብ ትሕቲ ቀይዲ ድሕሪ ምጽናሕ ን25 ዓመታት ክእሰር ተፈሪዱ። እዚ ኣካል ናይ ሓደ ብ12 ሚልዮን ፓውንድ ዝግመት ዘይሕጋዊ ስርሒት ምስግጋር ልዕሊ 4,000 ስደተኛታት ዝፈጸመ ግብጻዊ ገፋፊ ዓሳ ን25 ዓመታት ክእሰር እዩ ተፈሪዱ ዘሎ። ኣብ ዓባይ ብሪጣንያ ዝመደበሩ ወዲ 42 ዓመት ኣሕመድ ዑቤድ ኣብ መንጎ ጥቅምቲ 2022ን ሰነ 2023ን ኣስታት 3,800 ሰባት ካብ ሰሜን ኣፍሪቃ ናብ ዓዲ ጥልያን ኣብ ምስግጋር ከም ዝተሳተፈን ገሊኦም ድማ ናብ ብሪጣንያ ከም ዝኸዱን ሃገራዊ ትካል ገበን ዓዲ እንግሊዝ ገሊጹ። ዑቤድ ኣብ ዓባይ ብሪጣንያ ካብ ኣፍሪቃ ናብ ጥልያን ብኮንትሮባንድ ማእከላይ ባሕሪ ኣብ ዝሰጋገሩ ሰባት ተሳቲፉ ተባሂሉ ዝተፈረደ ቀዳማይ ውልቀ ሰብ ኮይኑ ኣሎ። ኣብ ዓዲ ጥልያን ብፈተነ ዘይሕጋዊ ምስግጋር ዕጸ ፋርስ ን5 ዓመታት ተኣሲሩ ዝነበረ እዚ ግብጻዊ ኣሰጋጋሪ ሰብ ኣብ 2022 ብንእሽቶ ጃልባ ናብ ዓዲ እንግሊዝ ኣትዩ ዕቑባ ሓቲቱ እኳ እንተነበረ ውሳነ ግን ከይረኸበ እዩ ጸኒሑ። እዚ ማለት ከኣ እዚ ሕጂ ተፈሪድዎ ዘሎ 25 ዓመታት ምስ ተዛዘመ ዳርጋ ናብ ዓዲ ክስጎግ እዩ ማለት እዩ። በዓልቲ ቤቱን ደቁን ኣብ ዓዲ እንግሊዝ ዝርከቡ ዑበይድ ብፖሊስ ኣብ ትሕቲ ቀይዲ ኣብ ዝኣተወሉ እዋን ኣብ ደቡባዊ ምዕራብ ለንደን ኣብ ዝርከብን ብቤት ጽሕፈት ውሽጣዊ ጉዳያት ዓዲ እንግሊዝ ዝምወልን መንበሪ ኣባይቲ ክነብር ጸኒሑ። ዳኛ ብሰሉስ ኣብ ቤት ፍርዲ ሳውዝዎርክ ክራውን ኣብ ዝሃቦ ናይ ቤት ፍርዲ መስርሕ ዑበይድ ተስፋ ዝቖረጹ ውልቀ ሰባት ብዘይ ምሕረት ከም ዝምዝምዝን ቀንዲ ድርኺቱ ድማ ካብ ዘይሕጋዊ ምስግጋር ደቂ ሰባት ገንዘብ ንምርካብን እዩ ኢሉ። ዳኛ ኣዳም ሄድልሶን ኣተሓሕዛ ስደተኛታት ዑበይድ ዘስካሕክሕ ነይሩ እዩ ኢሉ። እቲ ዳኛ ኣስዒቡ፣ እዚ ናይ ንግዲ ስራሕ እዩ ነይሩ። ሓደጋ ምጥፋእ ህይወት ደቂ ሰባት ልዑል እዩ ነይሩ። እዚኣተን ጀላቡ እዚአን ጀላቡ ገፈፍቲ ዓሳ እየን ነይረን ኢሉ። ዑበይድ ዝለዓለ ተራ ተጻዊቱ እዩ ዝብል ሓሳብ ዘስምዐ እቲ ቤት ፍርዲ፣ ብተወሳኺ ንሰበ ስልጣን ጉቦ ሂቡ ኣብ ልዕሊቶም ስደተኛታት ዓመጽ ክፍጸም ከም ዝኣዘዘ እውን ክሲ ቀሪቡሉ እዩ። ድሕሪ ውሳነ ዳኛ፣ ዑበይድ እቲ ኣብ ልዕሊኡ ዝተወሰነ ፍርዲ ዘይፍትሓዊ ከም ዝኾነን ስድራይ ንምምጻእየ ገንዘብ ዝእክብ ዘለኹ ክብል እዩ ተሰሚዑ። ዑበይድ ኣብ 2023 ኣገልግሎት ጸጥታ ዓዲ ጥልያን ካብ ሊብያ ናብ ኤውሮጳ፣ ብፍላይ ድማ ናብ ዓዲ ጥልያን ኣብ ዝሰግሩሉ ማእከላይ ባሕሪ ስደተኛታት ዝጥቀሙለን ሳተላይት ቴሌፎናት ድሕሪ ምርኣዩ እዩ ተታሒዙ። ገለ ስደተኛታት ንሓለዋ ባሕሪ እታ ሃገር ንምድዋል ዝጥቀሙሉ ዝነበሩ ሞባይላት እውን ኣብ እዋን ጉዕዞ ምስ ሞባይል ቁጽሪ ብሪጣንያ ክራኸባ ከም ዝጸንሓ ተገሊጹ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።